በቃ እታ ዝነገርኩኺ ናይ 2008 መኪና ሒዝያ ብሼል እናወረድኩ ናይ ገዛ ማንዳ ቁልቁለት ሓደ መዓልቱ ዝኣዘዘሉ ገንጋን ቆልዓ ብሳይክል ኣይኣትወንን። ረጊፀዮ ነይረ። ከምዚ ናይ ዘበንና ዘለዎ ዓርጋማት መኻይን ነይራ ተትኸውን ርእሱ ኣስታሪረዮ ወረቐት ገይረዮ ምኸድኩ። ግን ምዕብልቲ ስለ ዝኾነት ቀልጢፈ ንየማን ዓፂፈ ህይወቱ ከም ዝድሕን ገይረዮ። ብጣዕሚ ሕጉሳት እዮም። እንዳ ተራፊክ ከይተረፉ ኣዝዮም ብጥበበይ ተገሪሞም ኣለዉ። ሓቅኻ እንዲኻ ደኣ እሞ ጸገም ይጋጢምካ። እሞ እቲ ቆልዓ ክደሓን ድዩ? እወ፣ እንታይ ደኣ ክገብር? ንዑ ሒዘዮ ንሆስፒታል። መሰንጎለ ይብለኒ ሓንሳብ፣ እግረይ ይብለኒ፣ ዓንከር ዓንካሪተ ይብለኒ። ለከሱ መሃረምቲ የብሉን፣ ምሽክናይ ጥሜት እዩ ነይሩ መሃረምቱ። እወ፣ ደሓር ሒዘዮም ናብቶም ገዛ። ነቶም ገዛ ከመይ ዝበልዎ ድዑል በጊዕ ኣርሓ ዳርጋ ሕሳስ ልደ ብዕራይ በሊዑ ሒዘሎም ምስ ኣተኹ፣ ጎረባብቲ ሰንቢዶም ካብ ካንሸሎ ክሳብ ውሽጢ ገዛ ሰተ ሰምሃር ጨና እናነስነሳ ጫማ ኣትየን። ኣትየናኒ ንውሽጢ ኣትየ፣ ብጣዕሚ ጽምኢ ነይርዎም ስጋ፣ ብጣዕሚ ዘሰንብደኪ ዘስካሕክሕ እዩ። ምናልባት ተዝጭፍለቕ እውን ምሓሸና ምበሉ። ከሎም ዝተራቐቐ ናይ ሓጢኣት ዘበን እንዲና ዘለና ሄለነይ። ዝገርመኪ እዩ። እወ፣ ሕጂ ደሓር ተሓጒሶም እየ ዝብለኪ በቃ። እሱ እውን ጥሜት ስጋ ኣለዎ ተባሂሉ ርብዒ ኪሎ ስጋ ጥራይ ኣዚዙሉ እቲ ሕክምና። እወ፣ ንኽመልአሉ። በዚ እየ በቃ ሄለን እንታይ ክገብር፣ እንታይ ክገብር ተሸጊረ። እወ፣ ስለዚ ይቕሬታ ሄለነይ፣ እታ ቆጸራ ንጽባሕ ቆጺርና፣ ቀይርና ዘይነብል። ሕራይ። ሕራይ በቃ። ሲቲ ፓርክ እሞ ዝሓሸ እዩ፣ ኣብኡ ይሓይሽ፣ ሓቅኺ ኢኺ። ጽማቕ ርከቦ፣ ኣብኡ ይሓይሽ፣ እወ፣ ማእከል ከተማ ኸኣ። ስለዚ ኣነ እንታይ ክገብር እየ፣ ቅድሚ ቆጸራና ፍርቂ ሰዓት ኣቐዲመ ኣብኡ ክጸንሐኪ። ምእንቲ ርእሱ ብጋራጅ ገይረ ስለ ዝኸይድ፣ ቁሩብ ከኣ እግሩ ስለ ዝተንከፈቶ እታ መኪና ክትሕጸብ ላቫጆ እትየ።